ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ደቡባውያን ጸላእትና ካብ ጥንቲ ጥቅምቲ ጀሚሮም ካብ ራስ ኣሉላን ቅድሚኡን ኣብ ልዕሊ ለዋህን ዘይናቱ ዘይደልን ንጹህ ህዝቢ ኤርትራ ማእለያ ዘይብሉ ግፍዕታት እዮም እናተበራረዩ ዘውርድሉ ዝነበሩ። እዚ ኣብ ልዕሊ ህዝቢ ኤርትራ ብጸላእትና ዝተፈጸመ ህልቂትን ቅትለትን ተዘርዚሩ ዝውዳእ ኣይኮነን። ኣብ እዋን ንጉስ ሃይለ ስላሴ ናይ ኢትዮጵያን ስርዓት ደርግን ድማ ክገድድ እምበር ክዝሕል ኣይተራእየን። ንሎሚ ክቡራትን ክቡራንን ተኸታተልትና፣ ኣብ ከባቢ ባጽዕ ኣብ እምበረሚ በዞም ጨካናት ሰብ መሰል ኣራዊት ጸላእትና ኣብ ልዕሊ ንጹሃት ነበርቲ ኤርትራውያን ኣብ ገዛእ ደንቢኦምን መሬቶምን እንከለዉ ናይ ዘውረድዎ ዘይርሳዕ ህልቂት ዘንጸባርቕ ትሕዝቶ መጽሓፍ ግፍዒ ብምሙርኳስ ከነቕርበልኩም ኢና መሪጽና ዘለና። ናጽነት በርሀ ከተንብቦ እያ። ሰናይ ምክትታል። ወየን ሚጋትሲ ማሪኽናየን፣ ብደምሳስ ጸጋይ። ኣብ እምበረሚ ተወሊደ ዓብየ። ብዛዕባ ተወሊደ ዝዓበኹላ ቁሸት ንነዊሕ እዋን ዓቑረ ዝሓዝክዎ ዛንታ ኣለኒ። እቲ ዛንታ ኣነ ብውልቀይ ዝነበርክዎን ዓበይቲ ኣጠያይቐ ዘዋህለልክዎን እዩ። ሎሚ ጽባሕ ኣስፊሐ ክጽሕፎ ክብል እንሆ ሰብኣይ 58 ዓመት ኮይነ ኣለኹ። ሕጂ ግዳ ገለ ትፈልጦ ዛንታ እንተለካ ጽወየና ዝብሉ ኣፈፌተይ ስለ ዝኳሕኩሑ፣ መዓልቲ እውን ግዳ ኣኺሉ፣ እንሆ ዛንታ ናይዛ ዝዓበኹላ እምበረምን ህዝባን ክጸዊ ተበጊሰ ኣለኹ። እምበረሚ ካብ ምጽዋዕ ንወገን ሰሜን ኣስታት 15 ኪሎ ሜትር ርሒቓ ትርከብ ዓዲ እያ። ኣብዚ እዋን እዚ ኣካል ንኡስ ዞባ ምጽዋዕ እያ። ህዝባ ከም መብዛሕትኡ ህዝቢ ኤርትራ መነባብርኡ ኣብ ማሕረስን መጓሰን ይምርኮስ። እቲ ስቡሕ መሬታ በቲ ካብ ከበሳታት ዝወርድ ወሓይዝ ይሰቲ። ዕፉን፣ መሸላ፣ ጡጥ፣ ቡልቱግ፣ ስምስም፣ ብርጭቕ፣ ባምያ፣ መሎኽያን ካልእን ጽቡቕ እዩ ዝፈሪ። ገለ ካብ ህዝባ ግን ኣብ ምግፋፍ ዓሳ ከምኡ እውን ናብ ባጽዕ እናኸደ ብሞይኡ ተቖጺሩ ኣብ ዝተፈላለየ ትካላት ይሰርሕ። ኣብ 1960ታት ህዝቢ እምበረምን ምስ ኣለጊበን ዝነበራ ገለ ንኣሽቱ ዓድታትን ከባቢ 15,000 ኣቢሉ ይኸውን ነበረ። ህዝባ ካብ ኣብራኹ ብዝወጹ መሻይኽን ኣነባበርቲ ዓድን እናተመርሐ ርጉእ ህይወት ይመርሕ ነበረ። ጉዳያቱ ባዕሉ ዝፈትሕን ምስ መዳውብቱ ዓድታት ዝፍጠር ግጭታት ከኣ ብስሉጥ ኣገባብ ዝኣሊ ስርዓት እውን ነበሮ። ክልተ ኣውቶቡሳት ማለት ናይ እንዳ ሓረጎት ናብ እምበረሚ ይመላለሳ ነበራ። እታ ሓንቲ ቀጥታ ናብ እምበረሚ ዝተመደበት ክትከውን እንከላ፣ እታ ካልኣይቲ ናይ ወቒሮ ኮይና ንእምበረሚ እውን ተገልግል ነበረት። እቲ ኣብ 1940ታት ክሳብ 50ታት ኣብ ኤርትራ ዝተኸስተ ፖለቲካዊ ኩነታት ኣብዚ ከባቢ እዚ ጽልዋ ነበሮ። መንፈሳዊ መራሕን ኣነባባርን እምበረሚ ዝነበሩ ኣቦይ ሸኽ መሓመድ ዓሊ ኣቡየ ዓቢ ኢና ንብሎም ዝነበርና ኣባል ኣራቢጣ ኣልኢስላሚያ እዮም ዝነበሩ። ጽልዋ ናይቶም ሸኽ ኣብ ህዝቢ እምበረምን ከባቢኡን ብቐሊል ዝግመት ኣይነበረን። ፖለቲካዊ ቃልሲ ኣብቂዑ ብረታዊ ቃልሲ ብዝጀመረ ኸኣ ደቂ እዚ ከባቢ ካብቶም ፈለማ ናብ ቃልሲ ዝተጸንበሩ እዮም። ህዝቢ እምበረሚ እውን ንተጋደልቲ ደቁ ዘዕቁብን ዘስንቕን ህዝቢ እዩ ዝነበረ። ምንቅስቓስ ተጋደልቲ ኣብ ከባቢ እምበረሚ ኾነ ህዝቢ ንሰውርኡ ዝህቦ ዝነበረ ደገፍ ድማ ካብ ስርዓት ሃይለ ስላሴ ዝተኸወለ ኣይነበረን። መጋቢት ናይ 1967 እዩ። ኣነ ቆልዓ 8 ዓመት ኣቢለ እየ ዝነበርኩ። ሰኑይ ንግሆ ሰዓት 7 ኣቢሉ ይኸውን ወተሃደራት ኢትዮጵያ መጺኦም ዝብል ዘረባ ኣብ እዝኒ ኩሎም ደቂ ዓዲ በጽሐ። ብለይቲ እዮም ከቢቦምና ሓዲሮም። ንቡር ኣይነበረን። ምኽንያቱ ወተሃደራት ኢትዮጵያ ንእምበረሚ በተን ዘርዒ ድምጺ ዝነበረን ሚጋት ማለት ወተሃደራውያን መካይን ተጻዒኖም መጺኦም ክዘምትዋን ህዝቢ ከበሳብሱን ካብ ዝጅምሩ ሒደት ኣይገበሩን። ናይ ሸዓ መዓልቲ ግን ፍልይቲ እያ። መካይኖም ኣብ ከባቢ ጎርጉሱም ገዲፎመን ብእግሮም መጹ። ኣብታ ህሞት እቲኣ ኣነ ምስ ኣደይን ኣሕዋተይን ከምኡ እውን ሰይቲ ሓወይ ኣብ ሰንደቓና ብጣውላ ዝተሰርሐት ገዛ ብሓባር ነበርና። ዓብደልቃድር ሓወይ ኣብ ሕጽኖት እዩ ነይሩ። ካብ ዝምርዖ ወርሑ ገይሩ ነበረ። ከባቢ ሰዓት 7:30 ምስ ኮነ፣ ሓሙሽተ ብረት ዝዓጠቑ ወተሃደራት ኢትዮጵያ ናብ ገዛና ገጾም መጹ። እቶም ክልተ ኣኽላባትና ሰብ ደሓን ዘይምዃኖም ግዲ ተረዲእዎም፣ ብብርቱዕ እናነብሑ ልዳት ገዛና ምርጋጽ ከልእዎም። በዚ ዝተረበሹ ወተሃደራት ንሓደ ካብቶም ኣኽላባት ብሳንጃ ከብዱ ወጊኦም ኣውደቕዎ። ከልብና እናተሳሕገ ኣምሪሩ ወጨጨ። ቃንዝኡ ከብድና በልዓና። ብድሕሪኡ ነቲ ደም ዘንጠብጥብ ዝነበረ ሳንጃ ዝሓዘ ወተሃደር ኣምሪሖም ህሩግ ኢሎም ገዛና ኣተዉ። ኩልና ብርቱዕ ራዕዲ ተሰምዓና። ኣደይ ገለ ሳንጣ መሳሊ ክትሓብእ ክትብል ቶሎ ኢሎም ካብ ኢዳ መንጠልዋ። ስሒቦም እውን ናብ መሬት ኣውደቕዋ። ኣዴና ክትውቃዕ ብዝረኣና ኩልና ብርቱዕ ኣውያት ፈነና። ዓብደልቃድር ሓወይ ከኣ ነዚ ክጻወሮ ስለ ዘይከኣለ፣ ነቲ ንኣደይ ዘበሳብሳ ዝነበረ ወተሃደር ዘሊሉ ብኢዱ ሓዞ። ሓወይ ኣመና ድልዱል እዩ ዝነበረ። ኣብ ዓድና ተቓሊሱ ዘውድቖ ኣይነበረን። ጎዩ እውን ዝቕድሞ ኣይነበረን። ነዞም ብረት ዝዓጠቑ ሓሙሽተ ወተሃደራት ግን ገጢሙ ከድምዓሎም ኣይከኣለን። ንእለት ኣብ መሬት ኣውዲቖም ብሰደፍ ብረት ወቕዕዎ። ብድሕሪኡ ኩርንኩሪት ኣሲሮም ካምቹ ቀዲዶም ክልተ መናኸቡ ፈተሽዎ። ድልዳሊኡን ድፍረቱን ሪኦም ተጋዳላይ ኢሎም ደምደሙ እሞ እናጓሰሱ ካብ ገዛ ኣውፅዎ። ምስቶም ገዛ ገዛ እናኣተዉ ኣለልዮም፣ ማለት ብዝተፈላለየ ምኽንያት ናብ ቅርዓት ዓዲ ዘውፅዎም ዝነበሩ ሰባት እውን ሓወስዎ። ምኽንያት ናይቶም ለልዮም ዘውፅዎም ሰባት ከም ዝነበረ፣ ሸኽ ማልክ ዓሊ ማልክ ዝተባህሉ ሰብኣይ ናብ ገዝኦም መጺኦም ከበሳብስዎምን ንብረቶም ክራስይዎምን ብዝጀመሩ ተባኢሶምና ኢሎም እዮም ፈልዮሞ። ዳርጋ ምስቲ ናይ ሓወይ ዝመሳሰል እዩ። ዑስማን መሓመድ ስዒድ ሳይቕ ነዲኡ ክርኢ ካብ ስዑድያ ዝመጸ እዩ። እቲ ፍልይ ዝበለ ኣከዳድንኡን ኣካውንኡን ጥራይ ከም ገበን ቆጺሮም ፈለይዎ። ዓላ ሓሰቢ መራሕ መኪና ናይታ ኣብቲ ግዜ እቲ ካብ እምበረሚ ናብ ምጽዋዕ ትመላለስ ዝነበረት ኣውቶቡስ እዩ ዝነበረ። ምቕማጡ እውን ኣብ ምጽዋዕ እዩ። ተጋደልቲ ክትጽውዕ ኢኻ ጥሩምባ ነፊሕካ ብምባል ፈለይዎ። ዓብደላ መሓመድ መቕረቢ ንእተባህለ ሓረስታይ ወዲ እምበረሚ እውን ብኻልእ ዘይብቑዕ ምኽንያት ፈለይዎ። ዝፍለዩ ምስ ፈለዩ ህዝቢ ኣኪቦም፣ "ሽም ናይዚ ዓዲ መን እዩ?" ኢሎም ነቲ ሆጭ ኢሉ ዝነበረ ህዝቢ ሓተቱ። "ኣነ እየ ሹም፣ ወኪል ኣቦየ" ኢሉ መለሰሎም ዓብደልቃድር መሓመድ ዓሊ። ወዶም ንሸኽ መሓመድ ዓሊ ምዃኑ እዩ። ኣቦኡ መንፈሳዊ መራሕን ኣነባበራ ዓድን እዮም ዝነበሩ። ኣብቲ ግዜ እቲ ግና ንወዶም ጭቃ ዓዲ ገይሮም ሸይሞሞ ነበሩ። ዕድል ኮይኑ ንሶም ኣብ ዓዲ ጸንሑን። "ኣይ ንዓኻን ከምዚ ኸማኻን ዲና ዳ ደሊና መጺና" ኢሎም ብኣቃጫጭ ድሕሪ ምዝራብ ንዕኡ እውን ፈለይዎ። ቀጺሎም ድማ ልጅና ማለት ሓፋሽ ውድባት መነ መን እዮም ኢሎም ሓተቱ እሞ መልሲ ብዝሰኣኑ ነቲ ተኣኪቡ ዝነበረ ህዝቢ ከጓብሕሉ ጀመሩ። ብድሕሪኡ ሓደ ካብቶም ተኣኪቦም ዝነበሩ ሰባት ሓጂ ማሕሙድ ናደላ ንእተባህሉ ኣቦ፣ "ኣነ ልጅነ ኢልካ ነዚ ህዝቢ ካብ መዓት ኣውጻእዮ" በሎም። እቶም ብዕድመ ደፊኦም ዝነበሩ ኣቦ ልጅና ነይሮም ድዮም ኣይነበሩን ዝፈልጥ የለን። ግና ንሶም "ኣነ ልጅነ እየ" በሉ፣ ንህዝቦም ካብ መዓት ምእንቲ ከድሕኑ። እዞም ሸውዓተ ሰባት ብዝተፈልዩ፣ እቶም ወተሃደራት ናብ መእዘዚኦም ብመልእኽቲ ራድዮ፣ "ሕጂ ህዝቢ ኣኪብና ኣለና" ኢሎም ሓበሩ። እቶም ኣዘዝቲ ኸኣ፣ "ነቶም ዝፈለኹሞምን ነቲ እኩብ ህዝብን ሰኣልዎ" በልዎም። ነቲ ህዝቢ ኾነ ነቶም ለልዮም ዝነበሩ ሰባት ሰኣልዎም። ሰዓት 8:30 ምስ ኣኸለ፣ እተን ኣርዓዲ ዝድምፀን ሚጋት በግበግ እናበላ ተኸዊለናሉ ካብ ዝነበራ ቦታ መጼን ንእምበረሚ ኣደንቆረኣ። ነቶም ለልዮሞም ዝነበሩ ሰባትን ነቶም ወተሃደራትን ሒዘን እውን ናብ ወቒሮ ገጸን ኣቕንዓ። ናብ ወቒሮ እንዳኸዱ ኣብ መንገዲ ሓሰን እብራሂም ተንበለ መኪንኡ ጽዒኑ ናብ ምጽዋዕ እናኸደ ኮፍ በሎም። ሓሰን ተንበለ ኣብ ወቒሮ ሕርሻ ጨው ዝነበሮ በዓል ኣፍዓበት እዩ። ነዚ በዓል ጸጋ እውን ንእግረ መንገዶም ምስቶም ለልዮሞም ዝነበሩ ሰባት ናብ ወቒሮ ሒዞሞ ኸዱ። ብድሕሪ እዚ ናብ ወቒሮ ኣትዮም ንህዝቢ ድሕሪ ምብስባስ ነታ ዓዲ ተኮስዋ። ንሽም ኣሕመድ ደበከት ማለት ኣነባበሪ ወቒሮ ዝነበሩ ድማ ኣሲሮም ካብታ ዓዲ ብምውሳድ ምስቶም ዝፈለይዎም ሰባት ጸንበርዎ። ንወቒሮ ከንድድዋ እንከለዉ ነቶም ዝፈለይዎም ሰባት ኣብ ሓደ ፍሉይ ቦታ ኣብ ትሕቲ ጽኑዕ ሓለዋ ኣንቢሮሞም ነበሩ። ብድሕሪኡ ከባቢ ሰዓት 4 ናይ ምሸት ነቶም ዝፈለይዎም ትሽዓተ ሰባት ሄጀት ናብ ዝተባህለ ኣብ ገማግም ባሕሪ ዝርከብ ቦታ ወሲዶም ብዘስካሕክሕ ኣገባብ ቀተልዎም። ንኹላቶም ብኻራሩን ሳንጃታትን እዮም ጎይሖሞም። ንሓወይ ወተጉ ብኻራ ሓሪዶም ቀተልዎ። ኣቦይ ማሊክ ቅድሚ ምማቱ ብዙሕ ተቓሊስዎም እዩ። እንተኾነ ንዕኡ እውን ካብ ክልቲኡ መንኩቡ ጀሚሮም ክሳብ ከብዱ ብኻራ ቀደድዎ። ነቦይ ሽም ኣሕመድ ደበከት ኣነባባሪ ወቒሮ ሓደ በትሪ ብዝኾና ከብቲ ኣርጊጾም ቀተልዎ። ነቶም ካልኦት እውን ብኻልእ ዘስካሕክሕ ኣገባብ ብስሕለት ህይወቶም ኣሕለፍዎም። ነቶም ዝቐተልዎም ምናልባት ስኢሎሞም ይኾኑ እዮም። ዝቕተል ብዝቐተሉ ካብተን ንሹም ደበከት ረጊጸን ዝቐተላ ከብቲ ሓሪዶም ደገሱ። ደም ንጹሃን ኣፍሲሶም ጮማ ክበልዑ ሓደሩ። ንጽባሒት ንግሆ ብኻልእ መንገዲ ማለት ቀጣኒት ንእምበረሚ ከይረገጹ ናብ ባጽዕ ገጾም ክኸዱ እንከለዉ እቲ ደቁ ኣቦታቱን ኣነባበርቱን ዝወሰዱሉ ህዝቢ እምበረሚ ተጎጓ እናገበሩ ኣብተን ኣርዓቲ ሚጋቶም ተሰቒሎም እናኸዱ ብማዕዶ ረኣዮም። ሽዑ ንእግረ መንገዶም ነተን ኣመና ሰሲነን ዝነበራ ጥሪት ናይቲ ከባቢ ብተመልከተለይ ብብሬን ቀተልወን። ቀንዲ ትኹረቶም ናብተን ሕላገት ቃልሲ ኣግማል እዩ ዝነበረ። ከባቢ 200 ኣግማል ድማ ኣህለቑ። እዚ ክኸውን እንከሎ ህዝቢ እምበረሚ ደሃይ ናይቶም ለልዮም ዝወሰድዎም ሰባት ክፈልጥ ከብዱ ሓቒፉ ይጽበ ነበረ። ቀቲሎሞም ድዮም ብህይወቶም ኣለዉ ኣይፈለጠን። ስለዚ ኣመት ናይቶም ዝጠፍኡ ሰባት እትገብር ጉጅለ ኣቖሙ። እታ ጉጅለ ዓበይትን ንኣሽቱን ዝነበርዋ ኮይና ስንቅን ማይን ኣብ ኣግማል ጽዒና ተበገሰት። ህዝቢ ድማ መሪቑ ኣፋነዋ። እታ ጉጅለ ነቶም ሰባት ክትደሊ ነዊሕ ግዜ ወሰደላ። ምኽንያቱ ናበይ ኣቢሎም ከም ዝወሰድዎም ሓደ እኳ ዝፈልጥ ኣይነበረን። መሬት ዳርጋ ክመሲ ብዝቐረበ ኣብቲ ከባቢ ዝረኸብዎም ገለ ሰባት ናብ ባሕሪ ገጾም ከም ዝወሰድዎም ሓበሩ። ገለ እውን ድምፂ ጠያይት ዝሰምዕሉ ከባቢ ነገሩ። በዝን ካልእን ሓበሬታታት ተመሪሖም ኣጋ ምሸት ምስ ኮነ ኣብ ገማግም ባሕሪ ረኸብዎም። ኣብ ሓደ ጋህሲ ተቐቢሮም ጸንሑ። እታ ጉጅለ ካብቲ ዝተቐብሩሉ ጋህሲ ብዘውፅኣቶም ብደምን ሓመድን ተዓሊሶም ጸንሕዋ። እቶም ዝፈትውዎም ደቂ ዓዶም መራሕቶምን ኣነባበርቶምን ብኣሰቃቒ ኣገባብ ተቐቲሎም ብዝጸንሕዎም ጓሂኦም ምጻር ስኢኖም ምጽንናዕ ክሳብ ስእኑ ኣልቀሱ። ብሰንክቲ ኣሰቃቒ ኣቀታትላ ነቲ ሬሳታት ፈሊኻ ምልላዩ ኣይተኻእለን። በቲ ኮይኑ በቲ ግና ነቲ ሬሳታት ሒዞም ናብ ዓዲ ክኣትዉ ነበሮም። ወያ ንግሆ ናብ ምጽዋዕ እናገስገሰት ዝተኸትረት መኪና ገና ኣብቲ ደው ዝበለትሉ ቦታ ስለ ዝነበረት ሬሳታቶም ብኣኣ ተጸይሩ ዓዲ ክኣቱ እቲ ዝሓሸ ኣማራጺ ኮነ። ከባቢ ሰዓት 6 ናይ ምሸት ኣቢሉ ብዝኣኸለ እታ መኪና ንሬሳ ዋናኣ ማለት ሓሰን ኢብራሂምን እቶም ዝተረፉን ኣብ ሕቑፋ ሒዛ ናብ እምበረሚ ነቐለት። እዚ ክኸውን እንከሎ ህዝቢ እምበረሚ ደሃይ ደቁን ኣነባበርቱን ካብቶም ኣስኒቑ ዝለኣኾም ሰባት ክሰምዕ ከብዱ ሓቒፉ ይጽበ ነበረ። ሰዓታ ኣኺሉ እታ ሬሳታት ዝጸዓነት መኪና ኣብ ቅርሓት ዓዲ ቆመት። ብኡ ንብኡ ዓዲ ብምሉኣ ኣወየት፣ ነበዐት፣ ኣልቀሰት፣ ተራገመት። ሬሳ ሓወይ ኣብ ኣፈፌት ገዛና ብዝተቐመጠ ኣደይ "ቄብራየ ቀበርኩ" ማለት "ቀባርየይ ቀቢረ" ኢላ ኣልቀሰት። ኩልና ኣሕዋት ድማ ተኸቲልናያ ኣምሪርና ኣልቀስና። መርዓት ሓወይ "ምስሉ ቅበሩኒ" ማለት "ምስኡ ቅበሩኒ" እናበለት ካብ ዓራት ክትወድቕ እንከላ ሕጂ ኮይኑ እዩ ዝረኣየኒ። ሬሳታት እናተደለየ ኣብ ኣፈፌት ገዝኡ ብዝዓረፈን ከም ዝኸውን ጌርካ ብዝተገንዘበን ህዝቢ ሃይማኖታውን ባህላውን ስርዓቱ ሓልዩ ስነ ስርዓት ቀብሪ ፈጸመሉ። ከባቢ ፍርቂ ለይቲ ኸኣ ህዝቢ ሬሳታቱ ቀቢሩ ወደአ። ሞት ሓወይ ንመርዓቱ ቀሊል ስምብራት ኣይገደፈላን። ጓሂ ኣብ ከብዳ ዝኣተዋ ካብ ሓወይ ኣትሪፋቶ ዝነበረት ድቂ ብኡ ንብኡ በርዓነ። ኣብ ገዛና ድማ ተወሳኺ ሓዘን ሰዓበ። ብድሕሪ እዚ ፍጻሜ እዚ ኩሉ ማሕበራዊ ህይወት ዜጋታት ተዘርገ። ሸኽ መሓመድ ዓሊ ቀንዲ ዕላማ ናይቲ ብወተሃደራት ኢትዮጵያ ዝተወስደ ስጉምቲ ነበሩ። ኮይኑ ግና ኣብታ መዓልቲ እቲኣ ጌሾም ስለ ዝነበሩ ካብ መቕተልቲ ደሓኑ። ዓብደልቃድር ወዶም ግዳ ተቐትለ። ነዞም ሸኽ እዚኦም ዕላማ ክገብርዎም ዝደረኸ ምኽንያታት ነይሩ እዩ። ንሶም ኣብቲ ናይ 1940ታት ክሳብ 50ታት ፖለቲካ ካብቶም ቀንዲ ተዋሳእቲ እዮም ዝነበሩ። ሓደ ካብ ላዕለዎት መራሕቲ ኣራቢጣ እውን ነይሮም እዮም። ብተወሳኺ ወዶም ናብ ገድሊ ምስላፉ እውን ዕላማ ክኾኑ ደሪኹ እዩ። ስሌማን ወዶም ኣባል ሓይሊ ባሕሪ ኢትዮጵያ ነይሩ ከብቅዕ ምስ ገለ ብጾቱ ተሓባቢሩ ብረት ሒዙ ንሜዳ ዝወረደ እዩ። ምስቶም ምስኡ ዝተሰለፉ ብጾቱ ብምዃን እውን ናብ ምጽዋዕ ተመሊሶም ኣብቲ ዝሰርሕሉ ዝነበሩ ሓይሊ ባሕሪ ኢትዮጵያ ስርሒት ከም ዘካየዱ ይንገር። እዛ ፍጻመ እዚኣ ንሸኽ መሓመድ ዓሊ ብኢትዮጵያ ብሕማቕ ዓይኒ ከም ዝጥመቱ ገይራቶም እያ። ወድኻ ባዕልኻ ኢኻ ንኽስለፍ ኣተባቢዕካዮ። ነዚ ስርሒት ዝመርሐ እውን ንሱ እዩ። ወደይ ኣይኮነን ኢልካ ፈርም እናበሉ የሸግርዎም ነበሩ። ሕሉፍ ሓሊፎም እውን ሕጃ ከይከዱ ኣገድዎም። እቶም ሸኽ ኣንፈት ናይቲ ድሕሪ 1967 ዝስዕብ ኩነታት ኣይሰሓትዎን። ስለዚ ፍርዝን ዝበሉ መንእሰያት ካብ እምበረሚ ክርሕቁ ይመኽሩ ነበሩ። እንተነፍዑ ናብ ገድሊ፣ እንተዘየለ ናብ ሱዳን። እቶም ክጋደሉ ዝኸዱ ዝነበሩ መንእሰያት ቅድሚ ምኻዶም ናይቶም ሸኽ ምረቓ ይሓቱ ነበሩ። ኣነ እውን ምስ ጎበዝኩ ብምረቓ ናይ ኣቦይ ዓሊ ናብ ሱዳን ኣምራሕኩ። ድሕሪ 9 ዓመት፣ 6 መጋቢት ናይ 1976 ህዝቢ እምበረሚ ንዓቢ ድግስ ይዳሎ ነበረ። ዝያራ ማለት ንግደት መስጊድ ሸኽ ኣልኣሚን ኢብን ዓሊ። እቲ ንግደት 3 መዓልቲ ጥራይ ተሪፍዎ እንከሎ፣ ድሮ ብርክት ዝበሉ ነጋድያን ኣቐዲሞም ተረኺቦም ነበሩ። ቅድሚኡ ዓመት መብጽዓ ኣትዮም ዝነበሩ ሰባት ነቲ ዝተመባጽዕዎ ሒዞም ኣብ ዝተፈላለየ ቦታታት ዝነበሩ ደቂ እምበረሚ እውን ንግደት ምስ ስድራ ቤቶም ምእንቲ ከሕልፉ ኣቐዲሞም ተረኺቦም ነበሩ። እተን ካብ ዝተፈላለዩ ቀቢላታት ናይቲ ከባቢ በብዓመቱ ዝለኣኻ ንድግስ ዝኾና ጥሪት እውን ድሮ ኣትየን ነበራ። ሃዋህው እምበረሚ በዓል በዓል ይሽትት ነበረ። ሰዓት 8 ናይ ምሸት ኣቢሉ ነዚ ናይ ድግስ ሃዋህው እዚ ዝዘርግ ኩነታት ተፈጥረ። ኣስታት 500 ኢትዮጵያውያን ወተሃደራት ንእምበረሚ ከበብዋ። ብመሬት ታንክታትን ድሩዓት መካይንን ዝሓዙ ብወገን ወዲ ድቡዕን መርውይን ክመጹ እንከለዉ፣ ብባሕሪ ብጃላቡን መራኽብን ዝመጹ ድማ ብሸነኽ ዓብዱልቃድርን ኣወትን ማለት ሸኽ ዓብዱልቃድር ጀላኒ ኣቢሎም መጹ። እቶም ብወገን ባሕሪ ዝመጹ ወተሃደራት ሽፋን እናተገብረሎም ካብ ጀላቡ ወሪዶም ናብ እምበረሚ እናገስገሱ እንከለዉ፣ እቶም ካብታ ናይ 1967 መቕተልቲ ብዕድል ዝደሓኑ ሸኽ መሓመድ ዓሊ ምስ ቆልዓ 10 ዓመት ወዶም ጎፍ በልዎም። ብባሕሪ ኣይመጹን እዮም ዝብል ግምት ስለ ዝነበረ እዩ ሸኽ ናብኡ ገጾም ክሃድሙ ዝፈተኑ። ቅድሚኡ እውን ብባሕሪ ገይሮም ናብ እምበረሚ መጺኦም ኣይፈልጡን እዮም። ነቶም ሸኽ ምስ ወዶም ከኣ ብዘይ ንሕስያ ብጠያይት ቀተልዎም። በኸይታ መሓመድ ዓሊ ዑመር ዝተባህለት ጓል እምበረሚ ኣደ፣ ሞት እቶም ሸኽ ኣብ ሻገት ማለት ቦታ ሃዲማ እንከላ ብዝሰምዐት ከምዚ ኢላ ኣልቀሰትሎም። ሸኽ ኣልኣሚን ወዲ ዓማር እንክንዝክር፣ ሞት ናይዚ በዓል ሻም ካብ ዓንዴል ይመርር። ንዕኡ እንክንዝክር፣ ልብና ብሓጎስ ይዝምር። ኣይትረስዑና በሉ መዓልቲ ኣልባዓስን ማሕሸርን። እቶም ብመሬት ዝመጹ እትው ከይበሉ ዓለማ ኣብ ዝተባህለ ቦታ ሰብ ምቕታልን ገዛውቲ ምንዳድን ጀመሩ። ቀጺሎም ነታ ዓዲ ብምልእታ ተቖጻጸርዋ እሞ፣ "ንሕና ሓድሽ ሽም ክንመርጸልኩም እምበር ዓዲ ከነቃጽልን ክንቀትልን ኣይመጸናን" እናበሉ ነቲ ህዝቢ ኣብ ቀጽሪ መስጊድ ሸኽ ኣልኣሚን ኣብ ዝነበረት ብጣውላ ዝተሰርሐት ገዛ ዛውየት ኣኸድር ኣከብዎ። መብዛሕትኦም ደቂ እምበረሚ ኣብ ዛውየት ኣኸድር ዝቐርኡ እዮም። ኣብታ ህሞት እቲኣ ኸኣ ሞት ኣብ ልዕሊኦም ኣንጠጥዩ ኣብ ውሽጢ ኣተዉ። ቅድሚ ነቲ ህዝቢ ናብ ዛውየር ኣኸድር ምእታዎም፣ ሓደ ካብቶም ንዝያራ ኢሎም ዝመጹ ዓበይቲ ኩላፋ ኣፍዓበት ኣብ መንደቅ ቀጽሪ እቲ መስጊድ ደይቦም፣ "በጃኹም ነዚ ህዝቢ ግደፍዎ፣ ኣብ ክንድኡ ንዓይ ቅተሉ" ኢሎሞም ነበሩ። ነቲ ህዝቢ ኣብ ዛውየት ኣኸድር ብዝኣከብዎም ብኽልቲኡ መሳኹትን ኣፈፌትን ብረት ተኺሎም ትእዛዝ ክጽበዩ ጀመሩ። ሰብኡት፣ ኣንስትን ቆልዑን ብብርቱዕ ፍርሒ ተዋሒጦም ናብ ፈጣሪኦም ጸሎቶም ኣዕረጉ። ትእዛዝ ተመሓላለፈ። እቶም ወተሃደራት ብሰለስቲኡ ሸነኽ ብኣልማማ ተኹሲ ፈነዉ። እቶም ሰባት ድማ ኣብ ርእሲ ርእሲ ወደቑ። ብርቱዕ ኣውያት እናስምዑ ዛውያት ኣኸድር ብደም ደቃ ጨቀወት። ብድሕሪኡ ነታ ገዛ ከቃጽልዋ ብተደጋጋሚ ፈቲኖም ኣበየቶም። ቀጺሎም ነቲ ሬሳታት ዘይሞተ ከይህሉ እናፈተሹ ትልኽ ንዝበሉ ብሳንጃ ገይሮም ወግእዎም። እቶም ዕድለኛታት ከየምለሱ ዓሪፎም። ገለ ግና ትንፋሶም ምሕላፍ ኣብያቶም ክጻዕሩ ወዓሉ። ገለ ሒደት ከኣ ቃንዝኦም ጼሮም ምስቶም ምዉታት ተመሳሲሎም ህይወቶም ኣድሓኑ። ኣብ ዛውየት ኣኸድር ጥራይ እቶም ብዕድል ዝደሓኑ ሸውዓተ ሰባት ገዲፍካ 94 ሰባት ተቐትሉ። እዚ ከይኣክል ኣብ መላእ እቲ ዓዲ ፋሕ ኢሎም ህዝቢ ኣብ ገዛውቲ ኣእትዮም ከንድዱን ጥሪት ክቐትሉን ጀመሩ። ካብ ሓዊ ሃዲሙ ዝወጸ መሊሶም ናብ ሓዊ ይመልስዎ ነበሩ። ክሃድም ዝፈተነ ድማ ብጥይት ይቐልብዎ። ኣብ ናትና ሰንደቓ ጥራይ ሸውዓተ ኣንስቲ ምስ ደቀን ኣቃጸሉ። ኣደይ ፋጥና እብራሂም ምስ ሰራሕተኛና ሓሊማ መሓመድ፣ በዓልቲ ቤት ኖራይ እስማዒል ምስ ኣርባዕተ ህጻናትን ቆልዑን ደቃ፣ ዒሻ እስማዒል ምስ ደቂ 1ን 2ን ዓመት ደቃ ብሓባር ኣብ ሰንደቓና ነደዳ። እቲ ሓዊ ዝረኩዕሉ ኣስታት 300 መዓደኒታት፣ ማለት ብዕንጸይቲ ዝተሰርሐ ገዛውትን ሰንደቓታትን፣ ምስቶም ኣብ ጓጉኡ ዝሓዞም ደቂ እምበረሚ ሸባዕባዕ እናበለ ይነድድ ነበረ። እቲ ዒግ እናበለ ዝተንን ዝነበረ ትኪ ሰማያ ሰማያት ዓረገ። ነቲ ሓዊ ዘጥፍእ ረዳኢ ኣይነበረን። ባህሪ ግን ስቕ ኢሉ ኣይተዓዘበን። በርቅን ነጎዳን ዘሰነዮ ብርቱዕ ዝናብ ዘኒቡ፣ ነቲ ሸባዕባዕ ዝብል ዝነበረ ሃልሃልታ ኣቕሃሞ። እታ መዓታ ክትርኢ ዝወዓለት ዓዲ በቲ ዝናብ ተሓጽበት። እታ ቃሬት ቃሬት ዝሽትት ዝነበረ ኣየራ ነጽሀ። ደም ንጹሃት ደቃ በቲ ማይ ተሓጽበ። እዚ እናኾነ ነፈርቲ ውግእ ኢትዮጵያ ንእምበረሚ ብዙርያኣ ይድብድባኣ ነበራ። መሬት ክመሲ ምስ በለ፣ እቶም ወተሃደራት ኣብ ሚጋቶምን ጀላብኦምን ተጻዒኖም ናብ ምጽዋዕ ኣበሉ። እዚ ክኸውን እንከሎ፣ ገለ ሒደት ተጋደልቲ ነቲ ኣብ ፈቐድኡ ፋሕ ኢሉ ኣንፈቱ ኣጥፊኡ ዝነበረ ህዝቢ የተሃዳድኡ ነበሩ። እቶም ወተሃደራት ጠቕሊሎም ብዝኸዱ ድማ ነቶም ቁስላት ሓኪሞም ናብ ፍልፍል ወሰድዎም። ሽዑ ካብ ምጽዋዕ ክረድእ ዝተበገሰ ህዝቢ እውን ነይሩ እዩ። እቶም ወተሃደራት ኣብ ከባቢ ጎርጉሱም ጸኒሖም ንገለ ካብቶም ክረድኡ ዝጎዩ ዝነበሩ ሰባት ብጥይት ቀተልዎም። ህዝቢ ሬሳታት በብሓደ ክቐብር ጥራይ ሰዓት 2 ወጋሕታ ኣኸለ። ብድሕሪኡ ግና ብሓደ ምቕባር ኣቋሪጾም ኣብ ጋህስታት ክቐብርዎም ጀመሩ። ኣብ ሓደ ጋህሲ ብውሕዱ ካብ 20 ክሳብ 30 ሰባት ይቐብሩ ነበሩ። ነቶም ኣብቲ ገዛውቲ ዝነደዱ ሰባት ነቲ ሓመኾሽቲ ዝተቐየረ ስጋኦምን ኣዕጽምቶምን ለቒሞም ቀበርዎም። ኣነ እዚ ኩሉ ክኸውን እንከሎ ኣብ ሱዳን እየ ዝነበርኩ። ብድሕሪኡ መብዛሕትኡ ካብ ህዝቢ እምበረሚ ሃዲሙ ናብ ዝተዓቖበሉ ቀሮረ ኸድኩ። ኣብኡ ብዙሕ ሃዲሙ ዝመጸ ካብ ህዝቢ እምበረሚ ረኸብኩ። ገና ኸኣ ደሃይ ስድራይ ኣይፈለጥኩን። ሓደ ረፍዲ ስድራይ ምስ ካልኦት ብዙሓት ደቂ እምበረሚ ናብ ቃሮራ እናመጹ ተቐበልክዎም። ብዘይካ ኣደይን ሰራሕተኛናን ኩሎም ብህይወቶም ረኣኹ። ሞት ኣደይ ግን ምጻሩ ሰኣንክዎ። ብፍላይ ኣብ ውሽጢ ገዛና ከም ዘቃጸልዋ ብዝፈለጥኩ ብርቱዕ ጓሂ ተሰሚዑኒ። ንቡር ቀብሪ ዘይምርካባ ዝያዳ ኩሉ ኣሕዘነኒ። ነቲ ኣብ እምበረሚ ዝሃለቐ ህዝቢ ተንኮበት ዘርጊሕና ንኽልተ ወርሒ ሓዚንናሉ። ኣብቲ ዝተገብረ ሓዘን ላዕለዎት ኣባላት መሪሕነት ህዝባዊ ግንባር ተረኺቦም ነበሩ። ኣብ ሱዳን ተወዲበ ክሰርሕ ድሕሪ ምጽናሕ ብዙሕ ከይጸናሕኩ ናብ ሜዳ ኤርትራ ተጸንበርኩ። ሓደ መዓልቲ ኣብ ደጀን እንከለኹ ሓደ ንእሽተይ ከለኹ ዝሰምዖ ዝነበርኩ ዘርዕድ ድምጺ ሰሚዐ ናብ ዝሰማዕኩሉ ሸነኽ ቁሊሕ በልኩ። ሓንቲ ሚግ መኪና ድማ ረኣኹ። ማርየ እተባህለ ተጋዳላይ ኣባል ክፍሊ መጓዓዝያ መሪሕዋ ይኸይድ ነበረ። ኢደይ እናወዛወዝኩ ናብታ መኪና ገጸይ ብጉያ ኸድኩ። ማርየ ነታ መኪና ደው ኣበለለይ። በግበግ እናበለት እንከላ ተሰቐልክዋ። ፍሉይ ባህታ ተሰሚዑኒ ሰሓቕኩ። እተን ንዓድና ዘርዕዳ ዝነበራ ቀተልትና ጽዒነን ዝመጻ ዝነበራ ሚጋት እምበኣር ማሪኽናየን ኢለ ምስ ነብሰይ ተዛረብኩ። ኣዘንታዊ ተጋዳላይ እብራሂም ሑሰን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ተዛዚሙ ኣሎ። ዘለኣለማዊ ዝኽሪ ንሰማእታት ኤርትራ። ዓወት ንሓፋሽ!